መሰልካ ሰብ ኢኻ ኔርካ ኣብቲ መጀመርያ እዋን ንእስነትካ። ደቂ ቦሊሻ ኢና። ኩሎም ደቂ ቦሊሻ ይመሃሩ እዮም። ብርግጽ ኣብ ትምህርቶም እውን ንፉዓት እዮም። ኣነ ግን ገለ ገለ ጸገማት ይረኣየኒ ስለ ዝነበረ ኣብቲ ቤት ትምህርቲ ኣብ ኣስመራ ኣትየ ነይረ። ካብ ሓምሻይ ናብ ሻድሻይ ሓሊፈ፣ ኦፍ ኮርስ፣ ግን ጸገማት ይረኣየኒ ስለ ዝነበረ፣ ስድራ ቤትና እውን ናይ ብሓቂ በቲ ዝነበሮም ጸገም፣ መምህር ናይ 10 ጥራዝ ኣምጽእ ክብለና ከሎ፣ ስድራ ቤትና ናይ ሓሙሽተ ብኻ መምህር በቲ ናይ ሓሙሽተ ደይለካ ዝቕጥቅጠካ ዝዓይነቱ ርኢ ስለ ዝነበርኩ፣ ንትምህርቲ ኣነ ኣቋሪጸዮ። ኣቋሪጸ ኣብ ስራሕ ኣትየ ማለት እዩ። ኣብ ብዙሕ ስራሕ ኣትየ ኣነ ብንእሽተይ ከለኹ። ብሓቂ ንስድራ ቤተይ ከዓኒ ነቶም ምዕባየ ሓደ ሓወይ ነይሩ፣ ካልኦት ምንኣሰይ፣ ካልኦት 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 ንኹላቶም ኣብቲ መነባብሮ በቲ እዋን እቲ 10 ቅርሺ ክትወስድ ኣብ ክልተ ቅነ ደሞዝ፣ በቲ ኣብ ስሳታት እየ ዝዛረብ ዘለኹ፣ ዓቢ ገንዘብ እዩ። ነዴታትና ነዕግበን ይሕጎሳ። መነባብሮ ናይቲ ስድራ ቤት ከዓኒ ብፍላይ ነቶም ኣሕዋተይ ከማን ጠለቦም ይማልኣሎም ነይሩ። ኣነ ብኡ መጠን ስቕ ኢለ ዝሰርሕ ነይረ ማለት እዩ። ትምህርቲ ኣቋሪጸ። ካብኡ ሽዑ ስራሕ እንድሕር ኣቲኻ ጽልዋታት ኣሎ። ኣነ ንእሽተይ ነይረ ኦፍ ኮርስ፣ ግን ኣበይ ሰሪሕካ? ኣበይ? ንኣብነት ኣነ ሕጂ እንዳ ታባክ እሰርሕ ነይረ። ምስ ኣንቶኒዮ ናይ እንዳ ሜለክቲ እውን ይሰርሕ ነይረ። ቀንዲ ስርሐይ እንዳ ሜለክቲ። ኣነ ሸቃላይ ኣይትሓዘለይ፣ ተማሃራይ ከይመስለኩም። ኣብ ሰውራ ከም ተማሃራይ እዮም ዝፈልጡኒ ተጋደልቲ ኩሎም። ላኪን ሸቃላይ ኣነ። እንዳ ሜለክቲ ይሰርሕ ነይረ። ምስ ኣንቶኒዮ ቫካሮ ናይ ኣርቲፊሻል እግሪ ይሰርሕ ነይረ። ኣብዚ ጥቓ ሆስፒታል እዩ ነይሩ ኣንቶኒዮ። ምናልባሽ ኣስመሮም ፈልጦ ክኸውን ይኽእል እዩ። ብድሕሪኡ እውን ኣዲስ ኣበባ ከይደ፣ ኣብ ሳላ ቱሩቺ፣ ኣብ ልደታ፣ ጤራ፣ ገለ ዝብሎ ቦታታት እውን ይሰርሕ ነይረ። ላኪን ይነጽጎ ነይረ ኣነ፣ ኣይተቐበልኩዎን ኣብቲ ግዜ እቲ። ምኽንያቱ ኣድልዎ መግዛእቲ ከም ዘለና ይርድኣኒ ነይሩ። ኣበይ ክንብል ንኽእል ኢና። ኣነ ስራሕ ስለ ዘለኒ፣ ቁሩብ ደሞዝ ስለ ዝሓዝኩ፣ እቲ ምዕባይ ሓወይ ዋላ ሓንቲ ትምህርትን ገዛን። ኣነ ግን ቁሩብ ስራሕ ገንዘብ ስለ ዝሓዝኩ፣ እንዳ ስዋ ኣቱ፣ ደቂ ኣስመራ ዝኣትዎ ማለት እየ። ንኣሽቱ ንኣትወሉ ነበርና። ኪዳነ ምሕረት፣ እንታይለስ፣ ኣቤለስ፣ ኣባሻውል ኣሎ። ኣብ ባር እውን ንኣቱ፣ ዕላል ንመጽእ፣ ፖለቲካ መጽእ፣ ገሊኣቶም የዕልሉኻ። ስምዒተይ ላዕሊ ከይዱ ማለት እዩ። ስለዚ ካብ ስድራ ቤትና ኣነ ንመጀመርታ ግዜ ኣብዚ ዓዲ እዚ ክነብር ኣይክእልን እየ ኢለ ወሲነ። ወሲነ ኣነ። ክውስን ከለኹ ኣነ ምናልባሽ ወዲ 17 8 ነይረ ክኸውን ይኽእል እየ። ሓዝሓዝ እዩ ነይርና። ኣብ ሓዝሓዝ ከለና ኣነ እቲ ዕድመይን እቲ ምንቅስቓሰይን ግን ኣንጻር እዩ። ዋላ ደቂ ገዛውትና ንዓይ ክገልጹኒ ከሎ ማለት ኣነ ይበኣስ፣ ጸገም የብለይን። ምስ ዝኾነ ዋላ 30 ዓመት፣ 40 ዓመት ዝግበር ሰብ ይበኣስ፣ ኣይፈርሕን እየ። ባዕልኻ ምዝራብ ጣቕሉ ብህዝባዊ ግንባር ኣይትዛረቡ እንዳበለ ኣይልመደናን እምበር፣ ስለዚ ጸገም ኣይነበረና ኣነ። ኣብ መወዳእታ ሰውራ በዓል ኢሳያስ ተፈልዮም ኣለዉ ምስ ሰማዕኩ፣ ኣበይ ኢለ፣ ኣብዚ ከባቢ ስለ ዝኾነ ዓድና፣ ኣበይ ኣለዉ ምስ በልኮም፣ ኣብ ድርፎ ኣለዉ። ምሹጥ መንእሰይ ኢኻ ነይርካ፣ ከምኡ እዮም ዝብሉኻ። ትስዕስዕ እውን ነይርካ። ላ፣ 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 ሕጂ እቲ ናይ ንእስነት እውን ጨጉረይ ነዊሕ ነይሩ፣ ኣዝዩ ከምዚ ኬርለስ ኣፍሮ ኣብ ከይወጻኹ ብንእሽቶይ ዝጥቀም፣ ይንቀሳቐስ። እንዳ ሜለክቲ ከለኹ ከዓ ቁሩብ ገንዘብ ስለ ዘለካ፣ ሽግለታ ነይራትኒ። ከም ዝበልኩ ኣብ ዝኾነ ቦታ ይንቀሳቐስ። ሕጂ ኣነ ኣብ ሓዝሓዝ ሳጓይ ንኣብነት ሱፐርማን እዩ ዝበሃል። ደቂ ሓዝሓዝ ንዓይ፣ ሱፐርማን። ሕጂ ኩሎም ደቂ ገዛውትና ተምሃሮ ስለ ዝነበሩ፣ ገለ ስለ ዝነበሩ፣ ኣነ ቁሩብ ዝሰርሕ ስለ ዝነበርኩ፣ ይሕሽሾም፣ ሒዘዮም ይወርድ፣ የስትዮም፣ ኣብ ካልእ ፕሮግራም ተልዩኒ ከዓኒ ሰልዲ ሂበዮም ይኸይድ ስለ ዝነበርኩ፣ ምስኡ ይበኣስ እውን ስለ ዝነበርኩ ዋላ ሓንቲ ማለት እዩ። ዝኾነ ነገር ኣብ ባእሲ እውን ጸገም ስለ ዘይነበረኒ፣ ደገዛውትና ኣብ ሓዝሓዝ ሱፐርማን። ሕጂ ንዓይ ሱፐር ተኢሉኒ ወዲ ሓዝሓዝ ማለት እዩ። ነዚኣ ሱፐርማን ከኣኒ ኣረፋይነ ስዩም ዝበሃል ኣብዚ መኮንን ኣሎ፣ እንዳ ቦሊሽያ፣ ቦሊሽያ ኮይኑ ማለት ተጋዳላይ እንድዩ፣ ቦሊሽያ ኣሎ። እቲ ይውፅኢለይ፣ ሳላ እዮም ዝብልዎ። ሕጂ ኩሎም ሰባት ንዓይ ሱፐርማን፣ ሕጂ ንዓይ ሱፐር ተኢሉኒ ኣብዚ ከተማ ወዲ ሓዝሓዝ እዩ። ኣነ ሕጂ ሰለስተ ሳጓታት እየ፣ ኣብ ደቂ ኣራዊት ሓንቲ ሳጓ ኣለሃኒ፣ ኣብ ሰውራ ከዓ ሓፈሻዊ ሓንቲ ሳጓ ኣላትኒ። ስለዚ ብኸምዚ እንታይ እያ እሳ? ነይረ ማለት እዩ። ሳጓ። ናይ ሳውራ እዚ ደቂ ኣራዊት ከለኹ ቤሉ እዮም ዝብሉኒ ማለት እዩ። ቤሉ እዩ ሳጓይ። ቤሉ። ቤሉ እያ ሳጓይ። ሓፈሻዊ ከኣኒ ንኹላህና ኣሕዋትና ተጋደልቲ ኣብ ሰውራ ዘለዉ ንኹላቶም ደቂ ቦሊስ ኢና ንበሃል፣ ወዲ ቦሊስ ይብሉኻ ማለት እዩ። ዳዊት ወዲ ቦሊስ ይብሉ፣ ረዘነ ወዲ ቦሊስ ይብሉ፣ ገለ ይብልዎም ነቶም ኣሕዋተይ። ግን ቤሉ እንድሕር ኢልኒ ናይ ቀደም ገዳይም ተጋደልቲ ምስ ናይ ደቂ ኣራዊት ዝተኣሳሰሩ ምዃኖም ርዳእኒ ኣሎ። ሕጂ በዚ ተሃሪመ እየ ዝነግረኩም ዘለኹ። ሱፐር ተልኒ ወዲ ሓዝሓዝ እዩ። ወዲ ቦሊሻ ተልኒ ከዓ ሓፈሻዊ ተጋዳላይ እዩ። ደሓን። ሕራይ ናብታ ጽልዋን ጉዕዞ ሰውራን ንኺድ። ኣነ ብእውነት ኣነ እንታይ እየ ዝብል መስለካ፣ ኣብቲ እዋን እቲ ንሕናሲ ከመይ ንመስል፣ ኣነ ብፍላይ ክበሃል ከለኹ ኣነ ክወፅእ ኣለኒ ኢለ። ሰውራ እዚ ዓዲ እዚ ዓደይ ኢለ ኣነ ብንእሽተይ፣ ንእሽተይ ኣነ ኮርስ ግን እቲ ኩነታት ክሪኦ እዞም ተምሃሮ የዳልዎም፣ የትርፍዎም፣ ኣብ ማትሪክ ዶ ከምዚ ይሰምዕ። ኣብ ስራሕ ኣድልዎ ኣሎ። ኣብ ስራሕ ኣድልዎ ኣሎ። ሰብ ዘለዎ ስራሕ ኣቱ፣ ሰብ ዘይብሉ ከምዚ ኣቱ፣ ከምዚ ዶ ገለ ኩሉ ስለ ዝሰምዕ፣ ሕጂ ንሕና ተጋዲልና እንድሕሪ ናጽነትና መጺና ብደቂ ዓድና ንመሓደር እያ። እዚኣ እታ ፖለቲካ። ስለዚ እንታይ ክንገብር ኣለና? ክንስዋእ ኣለና። እዛ መስዋእቲ ካበይ ኣምጺእኻያ ትብል ሕቶ ክህሉ ይኽእል ይኸውን፣ ግን I don't know፣ ኣብቲ ሕብረተሰብና መስዋእቲ ትብል ቃል ነይራትና እያ። ምናልባት ካብዚ ናይ ኢየሱስ ክርስቶስ ገለ ዝተበገሰ ክኸውን ይኽእል። ኣነ ይፈልጣ ነይረ እዛ ጉዳይ እዚኣ። ክንስዋእ ኣለና፣ ኩላህና መንእሰያት ኣብቲ ግዜ እቲ ንዓድና ክንስዋእ ኣለና ኢና ንብል ነርና። ሕጂ ኣነ ክስዋእ ኣለኒ ኢለ ወፂኤ ማለት እዩ። ጥሜት ዶ ከም ዘሎ ዶ ዝብልዎ ኩሉ እዚ ፕሮፓጋንዳዊ ዝኾነ ዘረባታት እምበር፣ ምስ ጥሜት ነይሩ ክኸውን፣ ግን ከምቲ በስመራ ኮንካ ትሰምዖ ኣይኮነን። ኣነ ሽዑ ካብ ኣስመራ ወሪደ ምስ ክልተ ብጾተይ፣ ሓደ ሓወቦይ ኣብቲ ድርፎ ረኺብኒ ማለት እዩ። ኣያ ጸጋይ ኣስጎዶም እየ ዝብሎ፣ ርኢኒ፣ ገጢምኒ፣ ንሰውራ ወጽእ ኣሎ እዚ ናብ ጀብሃ ኢልኒ። ሕጂ ሽዑ ብኡ በቲ ከባቢ እቲ በዓል ኢሳያስ እዮም ዝንቀሳቐሱ፣ ተፈልዮም ስለ ዝኾኑ፣ ካብ ጀብሃ ማለት እየ። ካብዚ ናይ ደቡብ ቦታ ስለ ተኣልዮም ናብቲ ደቦቕ ገለ መልሳት ስለ ነበሩ፣ ሽዑ ቁሩብ ህይወት ስለ ዝረኸቡ፣ ክንቀሳቐሱ ስለ ዝጀመሩ፣ እዞም ከባቢ እዚ ህዝቢ እዚ ክሪኦም ጀሚሩ ማለት። ኣነ ከማን ብኸምኡ እቲ ኢንፎርሜሽን ኣቢለ፣ ካልእ ኣብርሃ ተወልደ ወዲ ገዛውትና እዩ፣ ወዲ ቦሊስያ እዩ። ኣብርሃ ተወልደ ምስ መተ፣ ወይ ከዓ ምስ ተሰውአ ኣብ ደቡብ፣ ኣብ ገዛ ሓዘን ተገይሩ እዩ። ደሓር ኮማንዶስ መጺኦም ኢትዮጵያ ከዓኒ ሓዘን ከይትገብሩ ኢሎም ከልኪሎሞም እዮም። ናይ ኣብርሃ ተወልደ ምስዋእን ሓዘን ምኽልካሎም ኢትዮጵያን ንዓና ዝያዳ ሓይሊ ፈጢሩልና፣ ክንጋደል ኣለና በቃ ዝብል ከማን ኣብ ኣብርሃ ተወልደ ወዲ ገዛውትና፣ ወዲ ቦሊስያ እዩ፣ ወዲ ሓዝሓዝ እዩ። ሕጂ ኣያ ጸጋይ እንታይ ይብለኒ? ኣነ ዳዊት፣ ዳዊት ይብለኒ ማዕዶ። ኣነ ካልእ ዋሳ ዝያዳ ጸጋይ እንዲ ገለ ኢለዮ። ምስ ሰጎተ ንዓ ኢሉኒ፣ የእትዩኒ እቲ ጀርዲኑ፣ ብእውነት እቲ በራዱን እቲ ናይ ታኒካ ባሕሪ ገለ ንብሎ ምሽ ኣለካ። እዚ ኣነ ክሰትየሉ ይክእል ነይረ ኣስመራ። በራድ ገይሩ ገለ ቂጫ ናይ መቕሎ ገለ መለ ኣብሊዕና፣ ሰለስቴና ነይርና ሽዑ። ዳዊት ናበይ ትኸይድ ኣለኻ ኢሉኒ። ኣነ ክጋደል እየ ኢለ። ገድሊ እኳ ኣይኮነን ሽዑ ዝበሃል፣ ክሽፍት እየ ዝበሃል። ከምኡ እዩ ዝበሃል። ኣይንፈልጦ ኢና፣ እዚ ገድሊ ድሓር ዝመጸ ምዕባለ እዩ። ክሽፈት እዩ ዝበሃል። ሸፋቱ እዮም ካብ ዝበሃሉ ኩሎም ተጋደልቲ። ኤቭሪባዲ ናይ ኩሉ ነገራት። ሕጂ ኣነ፣ ኖ፣ ሕጂ ክሽፈት እየ ይብሎ ኣለኹ። ኖ፣ ከምኡ ገለ ይብለኒ። ኖ፣ ስማዕ፣ ኣያ ብሎ። ሓደ ሰብ ኢለ፣ እዚኣ ኢኹም ካብቲ እንዳ ስዋ ድዩ፣ ካብቲ እንዳ ባር ዘምጻናዮ ክኸውን ይኽእል እዩ፣ ዕድመ ኣይኮነን፣ ግን ወዲ 16 ዓመት ዝኾነ ሰብ ኢለዮ፣ ምእንቲ ሃገሩ ክስዋእ ኣለዎ ኢለ ንያ ጸጋይ ኣነ። ኣንታ ዳዊት በጃኻ ተመለስ ብለኒ። ኣይምለስን እየ። እዛ ቅጫይን ሓንቲ በራድ ጸለሎ ትመስል፣ ኩሉን እንትና ብኣ ቀዲሕልና ኣስቲልና ሻሂ ኣፍሊሕለይ መሸሽ ብኣ ገይረ ከይደ። በዚ ማይጸሊም ከይደ ማለት እዩ። ኣብ ማይጸሊም ኣነ ግን ወዲ ፖሊስ ታሪኽ እንዲና ንዛረብ ዘለና። እወ። ኣብርሃም ተወልደ ጠቒስካ። እወ። መን እዩ? ኣብርሃም ተወልደ ደኣ እሞ፣ ንበዓል ኢሳያስ መጋድልቶም እዩ። ኣብ 60ታት ዝተጋደለ ኣብርሃ ተወልደ እዩ። ሓደ ናይ ብሓቂ ሓርበኛ፣ ሓያል፣ ተባዕ ዝነበረ ሰብ እዩ። ኣብ ዋሕዳ ስላሴ እቲ ዛንታ ብዙሕ ስለ ዝኾነ፣ ናይ ዋሕዳ ስላሴ ዝብሎ ናይ ሰለስተ ክፍልታት፣ ሳልሰይቲ፣ ራብዓይቲ፣ ሓምሸይቲ ክፍሊ ስምረት ዝገበራሉ እዋን እውን ኣብኡ ኣብርሃም ተወልደ መሪሕነት ተመሪጹ ነይሩ። እዚኣቶም ግን ንብደል ኣለና ስለ ዝብሉ ነበሩ ኣብ ጀብሃ፣ ምስ በዓል ኢሳያስ፣ ኢሳያስ ብፍላይ ካብ ቻይና ምስ መጸ ክንፍለ ኢና ኢሎም እራኸቡ ስለ ዝነበሩ ኣብ መወዳእታ ኣብ ዓላ እዮም ተፈልዩ። ሕጂ ኢሳያስ ከይመጸ ከሎ፣ ኢሳያስ በዚ ዓንሰባ፣ መንሳዕ እዩ ነይሩ ኢሳያስ። ኢሳያስ ከይመጸ ከሎ ኣብርሃም ተወልደ ምስቶም ኣብኡ ዝነበሩ በዓል ወዲ ፈንቅል፣ በዓል ወዲ ሃይለ፣ ካልኦት ዝነበሩ ምስኣቶም ተፈልዩ ኣብ ዓላ ንህዝቢ ዓላ ንሕና ንብደል ኣለና፣ ንሕና ንሕረድ ኣለና ኢሉ ኤንወይ መግለጽታት ሂቡ። እቲ ንሕና ንፈልጦ ኣየርከብናሉን። ብረስኒ ከምዚ ታይፎይድ እዮም ዝብሉ እቶም ብጾትና ማለት እየ፣ እቶም ገዳይም ተጋደልቲ ክነግሩና ከለዉ ንኢሳያስ ተሰዊኡ ጸኒሕዎ። ኢሳያስ ምስ መጸ ኣበሎ ኣብርሃም ተወልደ ምስ በለ ተሰዊኡ ኢሎም ቀቲሎም ነጊሮሞ ማለት እዩ። ኣብዚ እዋን እዚ ኢሳያስ ኣዝዩ ሓዘንተኛ ከም ዝነበረ ብህዝቢ ናይ ዓላን በቶም መጋድልቶም ዝፍለዩ ነበሩ በዓል ወዲ ሸቢብ ገለመለ ዝበሃሉ ኣብኡ ዝተፈለዩ ብጾት ኣለዉ 16 ኤንወይ ከምዚ ኢሎም እቲ መከርኦም ክርእዩ ፈቲኖም በይኖም ማለት እዩ። ኣብርሃም ተወልደ ሓደ ሓያል ሓርበኛን ናይ ብሓቂ ተባዕ መንገዲ ንኣብነት ብዘይ ጃህራ ካብ ኣስመራ ንኣብነት ተይልካ ከረን ኣይኮነን ኣቑርደት ቆሪጹ ሓድር እዩ ብእግሪ። እቶም ቅድሜና ነበሩ ተጋደልቲ ናይ ጀብሃ ምስ ኣብርሃም ተወልደ ክትከይድ ኣይትኽእልን ኢኻ እዮም ዝብሉ። ምኽንያቱ ብጣዕሚ እዩ ዝኸይድ፣ ስፒድ ኣለዎ ናይ እግሪ። ድሕሪ ናብ ገድሊ ምኻድካ ኣበየናይ ምድብ ኢኻ ኣቲኻ? ተዋጋኢ ሰራዊት ዲኻ ኣቲኻ? እወ። ከመይ ኢኻ ኣቲኻ? ኣበይ? እወ፣ ሽዑሲ ዋላ ሓንቲ እዚ ክፍልታት ባክፍልታት ዝበሃል ኣይነበረን። እቲ ግዜ ንሕና ሰብ ኣነ ምኽንያቱ ኣብ 72 መጀመርታ ወርሕን እዋንን እየ ተኸቲበ ኣነ። ምናልባሽ ኣስመሮም ርድኦ ኸውን እምበሪ ካልኦት ከኣ ንስመሮም ተሊኹም ብረት ናይ ፍላንሳ ክወጽእ ከሎ ካብ ኣስመራ ኣነ ሽዑ እየ ተሰሊፈ። እዚ ከኣኒ ኣብ መወዳእታ ወርሒ ተቢሉ ብድሕሪኡ ኣነ ወጺኤ ማለት እዩ። ወርሒ 12 ምስ ተወደአ ኣብቲ መጀመርታ ጥሪ 72 ዓመተ ምህረት ሽዑ እየ ወጺኤ ኣነ ኣብ ሰውራ። ኣነ ክወጽእ ከለኹ እዞም ናይ በዓል ኢሳያስ ዝነበሩ ጉሩፖ ናኦም እየ ተሰሊፈ። ብርግጽ ናኦም ኢለ እየ ከኣ ከይደ። ሓበሬታ በቲ ዓድና ገለመለ ስለ ዝሰማዕኹ፣ ኦልሞስት መብዛሕትኦም እቶም መሳልስትና ነበሩ፣ ኣብቲ እዋን ዝነበሩ ተሰዊኦም እዮም። ሓደ ክልተ እዞም ላዕለዎት ሓለፍቲ ኣለዉ፣ ሓደ ክልተ እንተዘይኮይኑ እቶም ንዓይ መጋድልተይ ዝነበሩ ኣብቲ ግዜ እቲ ተሰዊኦም እዮም። ሕጂ እንታይ እዮም ዝብሉ እቶም ሓደ ክልተ፣ ሽዑ ሓደ ክልተ ኢልካ እኳ እንተዘይቆጸርካ 80 ነይርና እዮም ዝብሉና። 90 እብሉ፣ ኣነ ኸዓ 100 ነይርና ክኸውን ኢና ይብል ማለት እየ፣ ናይ ኢሳያስ ማለት እየ። ኢሳያስ ኣብቲ ግዜ እቲ ኣነ ክስለፍ ከለኹ ኒበሩት ከይዱ ነይሩ። ኣይነበረን ኣብቲ ሰሜናዊ ባሕሪ ኣብኡ ኢና ተሰሊፍና። ምስዚ ናይ ሰበ ገለ ኩነታት ነበረ፣ ከጻሪ ሰበ ጥልመት ፈጺሙ እውን ስለ ዝነበረ፣ ነዞም ቀዳማይ ወገን ሻዕብያ ንሱ ድዩ ፋይናንሳውን ካልእን ዝገብሮ ነበረ። ስለዚ ሓደ ሓደ ዘይምርድዳእ ስለ ዘጋጠመ ከብል ኢሉ ንኢሳያስ ከኣ ዓዲሞ ስለ ዝነበረ ኢሳያስ ሽዑ ንቤሩት ከይዱ ነይሩ። ኣነ ክስለፍ ከለኹ ማለት እዩ። ኣብቲ እዋን እቲ ዕወል ዝብሉዋ ከኣ ነይራ፣ ተፈለየት ካብ ጀብሃ። እዞም ቀዳማይ ወገን ንብሎም ብደንከል ተፈለዩ ሓደ፣ እዚ ናይ ኢሳያስ ንብሎ ከኣ ንሕና መቸስ ከምኡ ንብል ኣይደኖ፣ ግን ከምኡ ሽሙ ግን እንታይ ነይሩ እቲ እዋን ትመስለኩም? ሰብ ብዙሕ ኣይፈልጦን፣ ስመሮም ምናልባት ፈልጦ፣ ሰልፊ ናጽነት ኤርትራ እዩ ዝበሃል ነይሩ፣ እዚ ኢሳያስ ተፈለየሉ እቲ ግዜ እቲ። ከምኡ ኢና ንበሃል፣ ማሕተምና ከማን ክሳብ 76 ንጥቀመሉ ኔርና ሰልፊ ናጽነት ኤርትራ ዝበሃል። ሕጂ ኢሳያስ ተጸዊዑ ስለ ዝኸደ ኣብ ኣኼባ ቤሩት ከሎ ዕቦል ተደምሲሶም ተባሂሎም። ዕቦል ተደምሲሶም ተባሂሎም ናቶም ወኪል ኣብቲ ኣኼባ ነይሩ። ድሕሪ ዕቦል ምድምሳስ እንታይ ይግበር ሕጂ? ቀዳማይ ወገን ሻዕብያ እዞም ብደንከል ዝወፁ ማለት እዩ። ኢሳያስ ከዓ እዞም በዓላት ዝተፈለዩ ማለት እዩ። ንዓታቶም ሰበ ፋይናንሳዊ፣ ምክንያቱ ከይድምሰስ ሰበ ንባዕሉ ዓቕሚ ከይስእን ስግኣት ስለ ዝነበሮ ንበዓል ኢሳያስ ግድነት እዩ፣ ካብቲ ዘሎ ባጀት ንክልቴኹም ብማዕረ ኣፅዋር ዝረኸብና ኢልዎ። ኢሳያስ ኣብቲ ግዜ እቲ ብረት ሒዙ ሽዑ ምቅሊቱ ሒዙ ማለት እዩ። ደንከል መፂኡ ነይሩ። ኣብኡ ምስ ተሰለፍና ንሕና ኢሳያስ ደብዳቤ ሰዲዱልና። ኢሳያስ መፂኡ ምስ በሉና ብእውነት ክነግረኩም ነጢርና፣ ነጢርና። ምክንያቱ ብረት ሒዙ ከም ዝርድኣና በለ ካብ ቤሩት መፂኡ ነው። ሳ ኣይኮነን ብጣዕሚ ማለት እሺ፣ እቲ ግዜ እቲ ስድራ ቤት እዩ እቲ ሰውራ። ብረት ፍራንሳ ወፂኡ ኣሎ። ጓንዴ፣ ሞይዘር፣ እዚ ኣፈዲስቲ ዝብልዎ ካብዚ ናይ ፍራንሳ ዝወሰዶ እዩ እቲ ግዜ እቲ። እዚ ዋላ ሓንቲ ኣነ ሕጂ ሞይዘር ሒዘ ነይረ ምስ ወፃኹ። ከምዚ ሓንቲ ከምዚ ጌርካ ኣውፂኻ ከምዚ ገለ ኢኻ ተብሎ። ኣውቶማቲክ ኣይኮነን፣ ማኑዋል እዩ። ግደፎ። ሽዑ ግን ኣነ ብኦ ሓዘ ዓብ ነገር እዩ ንዓይ። ጥይት ከኒ ኣበይ ሂቦምኒ ኣለዉ? ኣብዚ ጁባይ፣ ኣብ ጁባይ ሂቦምኒ ዘለዉ። ኤክስፖ ክንሃርም እውን ተፈቲኑ ነይሩ። ሻዕብያ ቀዳማይ ወገን ማለት እየ። ሃቡና ሳሩኽ ተባሂሉ፣ ክንበኩም ኢሎምና ነይሮም። ንሕና መጽናዕቲ ክንገብር ኤክስፖ 72 ንኣስመሮም ከድና ቤን ወገን ክውቃዕ ዶ ኢልና እቲ ምዕራባዊ ሸነኽ ናይ ኤክስፖ ሪኢኻ ኣለኻ፣ ነቲ ኣዳራሽ ክንሃርሞ ሓሲብና ነይርና። ምኽንያቱ ኣብኡ ኣመሓደርቲ ናይቲ ኤክስፖ ስለ ዝነበሩ ኣብኡ ክወድቕ ኣለዎ ኣብቲ ናይ ህዝቢ ገለ መለ ዘይኮነ ኢልና። ሕጂ ካብቲ ካንቸሎ፣ ካብቲ ካንቸሎ ናይ ኤክስፖ ካብቲ ውሽጢ ክሳብ ካንቸሎ ዓቂብናዮ ኣትየ ነይረ ኣነ። ካብ ካንቸሎ ከዓኒ ንግዳም ከዓ ዓቂበ። ክንድዚ ሜትሮ ኮንካ ሳሩኽ ክህረብ ይኽእል እዩ። ሕጂ ሳሩኽ ብዙሕ ምዕቡል ኣይኮነን፣ ሮኬት እዩ ኦፍ ኮርስ፣ ግን ሓመድ ስኢንካ፣ ስታይ ጌርካ፣ ኤሌክትሪክ ጌርካ ገለ ኢኻ ትሃርሞ። ሕጂ፣ ከምኡ ስለ ዝኾነ ኣጽኒዕና፣ ኤኒወይ ሻዕብያ ኣይሃቡናን። ኣብ እቲ ህዝባዊ ሓይልታት እናደልደለ ብዝመጸሉ ሓይሊ ናይ ጸላኢ እውን ኣብ ውሽጢ ከተማ ብመጠኑ ኣብ ልዕሊ ህዝቢ ግፍዕታት ይፍጽም ስለ ዝነበረ፣ ነቲ ውዳቤ ናይ ህዝባዊ ሓይልታት እውን ይፈታተኖ ስለ ዝነበረ፣ ሓደ ኣካል ወይ ሓደ ኣሃዱ ኣብ ውሽጢ ከተማ ኮይኑ ዝሰርሕ ተመዲቡ። እዚ ኸኣ ብስም ደቂ ኣራዊት ዝጽዋዕ እዩ። ንስኻ ኸኣ ሓደ ካብቶም ኣባላት ኔርካ። ደቂ ኣራዊት ተባሂሉ እንታይ ማለት እዩ? ሕጂ እቲ ኣጸዋውዓ ብናታትኩም ኣጸዋውዓ ድዩ ውድባዊ ኣጸዋውዓ እዩ ነይሩ?